calling war criminals. You said Abiy Ahmed, and I'm quoting you, perfected genocide into an art form. Do you stand by those Do you stand by those genocide accusations, or have you walked them back? Whatever the superlatives there, I know all kinds of crimes were committed in Tigray. Did Abiy Ahmed carry out a genocide? I will tell you this as a lawyer. Yeah. I cannot say who did this and that, but the crime was committed in Tigray. You're a lawyer? Yeah. Were you not a lawyer in 2021 when you said Abiy Ahmed has carried out a genocidal campaign? Yeah, I wasn't a lawyer when you said Abiy committed genocide on the people of Tigray. I was a lawyer, and مسكينة ጌታቸው ረዳ ዛኹላ ድበላዕ ከንሰ ተኸን እዚያ ነራታ መወዳታ ማለት እዩ አቢ ነዛ ጉዳይ እዚያ መጀመሪያ ክርዳኩም ጌታቸው ረዳ ኣብ ለንደን ከይዱ ገይርዋ እንት ዝኸዶ ምክንያት ድማ ፐብሊክ ኢሜጅ ሓደ ካብቲ አቢ አሕመድ ኒ ጌታቸው ረዳ ካብ ህወሓት ፈልዩ ወይ እውን ኣውፅኡ ናብ ውሽጡ ኢትዩ ናብቲ ኣማኻሪ ናይ ፕራይም ሚኒስተር ብምባል ናይ ኣፍሪካ ናይ ቀርኒ ኣፍሪካ ብፍሉይ ጉዳያት ኢሉ ዝሸሞ ብእንግሊሽ ኮሚኒኬት ዝኽእል ምዃኑ ካልእ ድማ ምስ ናይ ምዕራባውያን ሃገራት ጽቡቕ ዝምድና ዘለዎ ካብቲ ኤሊት ናይ ትግራይ እዩ ተባሂሉ ስለተቆፀረ እዩ ርግጽ ካብቲ ኩሉ ኣብ ስርዓት ናይ ኣብ ዘሎ ምስ ሓደ ዕብይ ዝበለ ጋዜጠኛ ወይ እውን ዓብይ ፕላትፎርም ኮፊሉ ክምልስን ክዛረብን ዝኽእል ፖለቲከኛ ኣሎ እንድሕር ተባሂሉ I don't know ካብ ጌታቸው ረዳ ወፃኢ መን ኣሎ ንገሩኒ there is anyone tell me ኣነ ክሰምዕ ደልየ ብሓፈሻ ንመለስ ናብታ ኣርእስቲ a genocidal campaign. Yeah, I wasn't a lawyer when you said Abiy committed genocide on the people of Tigray. I was a lawyer. ሕጂ እንታይ እዩ እቲ ጉዳይ ዘሎ ታ ዝኸበደት ኣርእስቲ ሓንቲ ካብቲ ኣብ ትግራይ ጀኖሳይድ ተኻይዱ ህልቂት ተኻይዱ እዩ ብምባል ኣብ ቅድሚት ዝመፀ ሰብ እንተሎ ጌታቸው ረዳ እዩ ምክንያቱ ኣብቲ ኩናት ኣፈኛ ናይቲ TDF ወይ ናይ ትግራይ ቃልሲ ዝነበረ እዩ ምስ ወፀ ድማ ፕሬዝደንት ኣብ ፕሪቶሪያ ከይዱ ውዕል ናይ ፕሪቶሪያ ዝፈረመ ድሕሪኡ ድማ ፕሬዝደንት ናይ ክልል ትግራይ ናይ ግዝያዊ ምምሕዳር ትግራይ ኮይኑ ዝወፀ እዩ ስለዚ ብዛዕባ ጀኖሳይድ ናይ ትግራይ ኣጋጢሞ ያጋጠመን ንበይኑ ዝተርፍ ኮይኑ ክንድዚ ሰብ ዝተዛረበሉ ሰብ ኣይነበረን ነታ ኣርእስቲ ክንድዚ ዝተዛረበሉ ይነበረን ስለዚ እንድሕሪ ዝኾነ ይኹን ገበን ኣብ ትግራይ ተፈፂሙ ኮይኑ ቀዳማይ ካልኣይ የለን maybe ካልኣይ ሳልሳይ ርሑቕ እዮም ዘሎ ቀዳማይ ተሓታተ ካውን ዝግባእ አብይ አሕመድ ዓሊ ስለምንታይ ኢትዮጵያ ሓደ መራሒ ዘለዋ ተመራሕናታ ድማ ፕራይም ሚኒስተር አብይ አሕመድ ዓሊ ኣብ ኢትዮጵያ ኣብ ተጋሩ ዝወረደ ስቃይ እንትሕር ኮይኑ ወይ ብዝኾነ ይኹን መንገዲ ቀዳማይ ክሕተተሉ ዝግባእ ፕራይም ሚኒስተር ናይቲ ሃገር እዩ ምክንያቱ ነቲ ኩናት ዝመርሐ ንሱ እዩ ኤርትራ መፅያ ገለ ጌርካ ትሕሪልካ ኤርትራ ሉላውነታ ስለተተንከፈት እያ መፅያው ሚሳይላ ስለተተኮሳ እያ መፅያ ጀኖሳይድ ወይ እውን እቲ ኩሉ ገበናት ድማ መጀመርያ ኣብ ልዕሊ ትግራይ ዘጋጠመ ገበናት ብኸመይ ያጋጥም ነይሩ ሲቪላዊ ህዝቢ ብኸመይ መይቱ እንታይ ስለ ዝኾነ ንኽልተ ዓመት ድገለ ማይ ከምዘይ ኣቱ ባንክ ከምዘይ ሰርሕ ልጭ ከምዘይ ሰርሕ መድሃኒት ከምዘይ ኣቱ መግቢ ከምዘይ ኣቱ ዝገበረ ኤርትራ ይኮነን ስለዚ እዚ ሰብ እዚ ናብ ሎንደን ከይዱ ናብ ማሕዲ ሓሰን ሓደ ከቢድ ዝኾነ ጋዜጠኛ ምዝ ክዛረብ ከሎ ናይዚ መልሲ ክህልዎ ንብሩ ተዳልዩ እኮ ኸይዱ አንደበት ኣይኮነ ረኺቦ ተዳልዩ ንሶምና ተዳልዩ ይኸይዱ እቲ ሓደ እቲ ዝሓቱ ዘለዎ ተዳልዩ ይፀኒሕዎ ምድላው ግን የለውን ነይሩ ሲምፕል ሕቶ ይዝሓቶ ዘሎ ሲምፕል ሕቶ ክምልስ ግን ኣይከኣለን ስለምንታይ አብይ አሕመድ ክትከላኸለሉ ትኽእል መራሒ ይኮነን ብፍላይ በዛ ርእሲ እዚ ክትከላኸለሉ ትኽእል ኣይኮነን ስለዚ አብይ ጌታቸው ረዳ ኣብ ሩስን ዝኾነ ፎርኖ ይኮፊሉ ምክንያቱ there is no way አብይ አሕመድ ዲፈንድ ክገብሮ ልዕሊ ኩሉ ድማ መልሓሱ ናይቲ ማል ዲያ ናይ ሎሚ ትኸውን ኣብ ዝረይ ወጅ ኤክስፖዝድ ኮይኑ እዛ ኢንተርቪው እዚኣ ባይ ዘ ወይ ስለምንታይ ሎሚ ወፅያ መሲልኩም ክሳብ G20 ዋዕላ ዝሓልፍ ዓብይ ጦማ ነይሮም አብይ አሕመድ بخالوت مراحتي قد كيركب because كمزة عينات سممعات كيدو أبا عليو كيدو حقب دوب كبلن حت نعوتو قدسو لي كبلن أدل نخركب منتان نا الجزيرة تطواب بلو مانيرم زي G20 مستودة كالنا قراتو مسودة درو 5-3 وزلهم ويرد زخوني بوليتيكاناتون دي زلغو لك زي سلامتانا يا أبي حمد بزحات سبات يوم زي سنبدو له مخنياتو I don't know تي قال تي سوزر يو نقرات بزحات هقرات بحماق يوم زت متويز بعض بزخنا سكالو كوينو حجلا كانوا خينا زلا زاناي برايم مينستر نا يوكيا انتاي تابتك دانو من قرن بروتوكول بحال ايردون دي قال زبلي نملس نزي سبزك كلا خلي لي ماتيو in the heat
of a conflict that was claiming the lives of hundreds of thousands of people. Was it a genocide or not? I believe genocide has been committed in Tigray. By Abiy Ahmed? Well, I have to be responsible for my words now. So you weren't And responsible I am ready to stand by my position that genocide has been I'm committed. confused. Just to clarify for the audience watching, you still believe it was a genocide, Yes. but you're not willing to say he did the genocide? Yes. It was a genocide that just happened by itself? No, there were so many actors involved. Okay. So what I'm saying is, Was he one of them? well, the war on Tigray. ወይ ጌቸ ዝረኸባበት ቀላል ሕቶ እኮ ይፈልጥ ይጽቡ ገይሩ ኣብ ውሽጡ እዚ መርገጽ ኣሎ ወይ ነቲ መርገጽ ክቅይር ስለ ድፍትን ዘለይ ስለዚ እንታይ ኮይና ዘለታ ጉዳይ ቀደም ብዘይ ቦላውል መንገዲ ኣብ ትግራይ ጄኖሳይድ ተፈጺሙ ይድብል ኣሎ እዚ ኩሉ ዓይነት ገበናት ኣብ ትግራይ ተፈጺሙ እታ ነገር ተፈጺማ ትብል ተኮይንካ ቀዳማይ አብይ አህመድ ክሕተተላ ክትንቀቕ ኣለኒ ካይብላ ኣሎ ክትንቀቕ ንምንታይ ንስርሑ እንንገሩ እቲ ዘገርም ማብዛሕት ፖለቲከኛታት ዝሰማምዑ ነጥብ እንተለንታይ እዩ ንክልቲኦም ይጎድዩ ንህዝቢ ትግራይ ወላ ሓንቲ ረብሓ ክገብሩሉ ይከኣለን ንኣቢ ክከላኸሉሉ ይከኣለን ንነፍሱን ኮላይ ክከላኸላ ይከኣለን ስለምንታይ ኣይ ሓደ ፊቱ ክበልዕ ከምታ ኣቲዋ ዘሎ ከይባዕልካ ትፈልጥ ኣነ ኣይተገበረን ኢሉ ክሕድ ነይርዎ ወይ እውን ብርግጽ ንሓዲኦም ማለት እዩ ወይ ነተጋሩ መሪጹ ያጋጢም ኢሉ ከምታ ኣብ ትግራይ ከሎ ዝብለ ዝነበረ ነሳእታ መርገጺ መቐጸለ ወይ እውን ተገምጢሉ ኣይፈልጥኒ ኣይተኻየደን ኢሉ ምስ ንኣብይ ኣሕመድ መሓዘን ነይሩ ንኹሉ ነገር ዘይጥዕመልሲ ይብዘሎ ብኹሉ መንገዲ ሉዘር ኮይኑ ይወጽ ዚኣ ምክንያቱ ንሓደ መንገዲ ፖለቲካ ናትካ ለካ ቤዝ ኣለካ አንጻርካ ድማ ኣሎ ጌታቸው ረዳ መኒ ቤዝ ናቱ ኣብ ዝዋን ዘይፈለጠን ኣሎ ናይ መን ረብሓዩ ከቀድም ዝደሊ ዘሎ ምክንያቱ ቶም ክልተ ጎይቶት ይክግዛእ ዝፍትን ዘሎ ህዝቢ ትግራይ ኣብ ሽግር ወዲቑ ከሎ ናቱ ፖለቲካዊ ኣካይዳ ናሃለዎ ከሎ ንዑ ገዲፉ ምስቲ ዝጭፍጭፎም ዝነበረ ዝበሎ ቀደም ምስ ተቃሊሰ ዝበሎ ምስ አብይ አሕመድ ክሰርሕ ይፍትን ኣሎ ክልተ ተቃራኒ ረብሓ ስለ ዝኾነ ኣብዚ ድማ ንክልቲኦም ክትሕጉስ ምፍታን ንክልቲኦም መቆጣዕ እዩ exactly that's what happened here ልክዕ ድማ ንክልቲኦም ከም ዘቆጥዕ ኮይኑ ማለት እዩ was led by ስለምንታይ ከም ለኩም አለው ናይ አብይ አሕመድ አክቲቪስትስ ተቆጥዖም አለው በዚ ምክንያቱ ናይ አብይ አሕመድ ጎሊቲዎ ንረብሑ ኢሉ ጎሊቲዎ ይብለው ተጋሩ ድማ ተቆጥዖም አለው everybody ንሱ ድማ ውርደተኛ ኮይና ከምይ ዝብሎ እዚ ኣብታ ነዋሕ ኢንተርቪው ንስኻ ሐሳብ ኩሎም ሓሰውቱ ይብሉ አው ዝነበሩ ይስሕቆሉ እንኳን Prime Minister Abiy Ahmed himself. So he led the genocide? I mean, we don't have to be that specific. We do. He led the war. He led the war. He led وجاء عنده بتخطل كزارة تجددني له of course كنت تزارة لك سؤال كم مبلغ يلني له نالك وقت قداي كن بعزور بتزاور في بكال لقط ملسي أبتو قداي تيدا لوي لكايلو no نصور ملسي نادلنا غايب لولوس So I will give him the opportunity to defend himself in public, in court. Okay. What I'm saying is that all kinds of crimes, You mentioned crimes, ethnic cleansing, and genocide were committed. ስለዚህ ኩሉ ጸገማት ኩሉ ገበናት ተፈጽሚ ዝብል ዘሎ እቲ በኻል ከሙ ፖለቲከኛ ካል ኢትዮጵያው ዝብለ ስምዑ አገዛዝ በተለይም ይሄ ጠቅላይ ሚኒስትር በስልጣን ላይ እስካሉ ድረስ ከቀውስ ወደ ቀውስ ነው የምንሸጋገር ከመኖር ወደ አለመኖር ነው የምንሸጋገር ስለዚህ ጥያቄያችን ምንድነው መሆን ያለበት ጦርነት መቆም አለበት ጦርነት እንዲቆም ደግሞ የግፍ አገዛዝ መወገድ አለበት ኢትዮጵያ ውስጥ የግፍ አገዛዝ እንዲወገድ ደግሞ አዲስ የሽግግር ሂደት ያስፈልጋል ከዛ የጋራ የሆነ ሁላችንንም የሚጠቅም ዘላቂ ሰላም መስፈን አለበት ከዛ ሰማዕኩማ በተለይም ይሄ ጠቅላይ ሚኒስትር በስልጣን ላይ እስካሉ ድረስ ከቀውስ ወደ ቀውስ ነው የምንሸጋገር ኤግዛክትሊ ስለዚህ ናይ ኢትዮጵያ ጸገም በአብዩ ብዙ ጸገማት ክልዋ ይኽእል ቀዳማይ ጸገም ግን አብይ አሕመድ እዩ ምክንያቱ አብይ አሕመድ ኣብ ትግራይ ጥራይ እንተዝኸውን ነይሩ ናይ ህወሓት ገለመለልካ ክሸፋፍነሉ ምተኻለ ነይሩ አብይ አሕመድ ግን ኣብ ኦሮሞ ቃንዛ ፈጢሩሎ ኣብ አምሓራ ቃንዛ ፈጢሩሎ ኣብ ትግራይ ዝገበሮ ነልካይ ዝረበሉሎ ኣብ ቤንሻንጉል ተኸድካ ተመሳሳሊ ኣብ ዝቀረባ ጥራይ 50 ሰብ ማሳከር ወይ ካብ ሕማቅ ከም ዝተቆትሉ ሪፖርት ወፂሎ ኣብ ቤንሻንጉል ዝበሃል ማለት እዩ ኣብ ክልል ሶማል ዘሎ ሽግር ኣብ ክልል ዓፋር ዘሎ ጸገማት ንሪኦ ኣለና ስለዚ ኣበይ ቦታ ሕጂ ድማ ምስ ኬንያ ውግእ ጀሚሩ ኣሎ አሚን ሓዳፊቱ ጠራኒፍና ክንሪዮ ስለ ዘለኹ እምበር ሰብ እዚ ኣብ ዘይኣትዎ ነገር የብሉን እቲ ኣብ ኬንያ ኣጋጢሙ ዘሎ ምስ ኩላታ ሃይስካ ክትሪኦ ከለካ እዩ ዝያዳ ጽቡቕ ስእሊ ዝበካ ስለዚ we want to have a good picture of
ናይ ትኹል ዝካየድ ዘሎ ኬንያን ንክልተ ሰዓታት ዝቐፀለ ከቢድ ልውውጥ ተኽሲ ከም ዝተኻየደ ተጸብጺቡ እቲ ተኽሲ ትማሊ ሰንበት ምሸት ከም ዝተኻየደ ምንጭታት እቲ ከባቢ ገሊጾም እቶም ኣብ ኢትዮጵያ ዝመደብሩን ዕጡቃት ዳሳነች ናብ ደቡብ ኬንያ ብምእታው ተኽሲ ከም ዝኸፈቱ እቶም ጸብጻባት ተመልኪቶም ፖሊስ ሞያሌ ምስ ሓለውቲ ደቡባትን ሓይልታት ጸጥታ ነቲ ከባቢ ብምዃን ነቲ ኣብ ከተማ ሞያሌ ዘጋጠመ ፍጻመ ምላሽ ከም ዝሃበን እቲ ጸብጻብ ኣመልኪቱ እቲ ናይ ክላሽን ውግእ ንክልተ ሰዓታት ዝቐፀለ ኮይኑ እቲ ናይ ጠበንጃ ውግእ ሓይልታት ጸጥታ ኬንያ ናብቲ ቦታ ምስ በጽሖም ደው ኢሉ እኳ እንትነበረም ክሳብ ክንደይ እቲ ዕንወት ዘጋጠመ ወግዓዊ ቃል ግን የለን ይኹን እምበር ጋዜጠኛታት ብመሰረት ጸብጻባት እስትማሊ ዝተፈጸመ ተኽሲ ሕነ ምፍዳይ ናይ ሓደ ሰብ ብደቂ ቀቢላታት ኢትዮጵያ ምቕታል ተገሊጾም ኩነታት እቲ ከባቢ ንግዚኡ ሃዲኡ እኳ እንተሎም ወጥሪ ግን ሕዝቡን ልዕል ምዃኖም እቶም ጸብጻባት ኣመልኪቶም ዘሎም ዶባት ኢትዮጵያን ኬንያ ስለዚ ከም ንሪኦ ዘለና እቲ ወጥሪ ናይ ኢትዮጵያ ካብ ውሽጣ ምስ ኩሎም ጎረባብታ ምስ ጅቡቲ ዘሎ ወጥሪ ኣብቲ ከባቢ ዶባት ብዙሕ ሽግራት ከም ዘሎ ምስ ኤርትራ ኩናት ክግበር ከም ዝኽእል ብዙሕ ወጥሪ ኣሎ ምስ ሱዳን ብኣልፋስጋ እቲ ናይ ሕርሻ ቦታ ኦልሞስት ከባቢ ኩናት ዝመስል ፀገም እዩ ዘለዎም ዘይተፈትሐ ምስ ደቡብ ሱዳን ሽግር ኣሎ ኣብ ዶባት ብዙሕ ሽግር እዩ ዘሎ እቲ ወገን ኢትዮጵያ ዘሎ ብዙሕ ግዜ ይዛረቡን ወገን ደቡብ ሱዳን ተመሳሳሊ ምስ ኬንያ ድማ ዝትሪእዎ ዘለኹም ምስ ሶማልያ ድማ ዘይተፈትሐ ብዙሕ ሽግራት እዩ ዘለዎም ስለዚ እዛ ሃገር እዚኣ ብኩሉ ዶባታ ሽግር እንተደይ ኮይኑ ጽቡቕ ነገር ዘይብላ ሃገር እያ ነዚ ፕራይም ሚኒስተር ነዚ ድማ ክከላኸል ኢሉ መፅዩ As a matter of fact, he was a very close friend even before he got elected. So. ኣክንዲ ዝተር ድማ ይግተር ዝብልዎ እዚ ሰብ እዚ ቅድሚ ምምራፁ ዓርከይ ነይሩ ንዓይ ይብላሉ ኣብይ ኣሕመድ ዓርከይ ነይሩ ይብላሎ ክሳብ ክንደይ ፖለቲካ ብሂወት ናይ ሰባት ፀወታ ከም ዝኾነ ረይዎ መሊሱ በዓል ሽግራት እዩ Very close friend even before he got elected. So, but what he said. But Abiy was my close friend. You hated him. You said he was a genocidal warmonger, imperialist. Yeah, but we're friends. That doesn't change the fact that we're friends. The fact that he's a genocidal warmonger didn't change the fact that you were friends. No. I'm stating the fact. Before the genocide, yes. You mean you were friends? Yes. And after the genocide, you're friends. Just during the genocide, you weren't friends. ወይ ጌታቸው ዝረኸባ መጀመርያ ምስ ጋዜጠኛ እዚ ኣብዚ ዋን እዚ ኣብዚ ሕጂ ዘሎ ኩነታት ክቐርብ ኣይግባን ነይሩ ባዕሉ ሕጂ እዚኣ ኣና ዓርካ ቅድምቲ ምምራፁ ስዕሩ ኺና ነርና ኢልዎ ግን ጀኖሳይድን ሕማቕ ህልቂትን ፈፂሙ ይትብል ኣለኻ ስለዚ ብዘይ ገድስ እንታይ ዓይነት መርገፂ ነርካ ቅድምቲ ኩናት ብዛዕባ እዚ ሰብ እዚ ስድራኻን ሓውኻን ኣቦኻን ንዝቐተለልካ ቅድሚ ሕጂ ዓርከይ ነይሩ ኢልካ ትዛረበሉ ምክንያት ከም ኣብነት ተልዕለሉ ምክንያት እውን የብልካ ስለዚ ቅድምቲ ኩናት ዕሩኽ ነርኩም ኣብቲ ጀኖሳይድ ክልቲኹም ብዝተፈላለየ ኮይንኩም ሰባ ወዲኹም ድሕሪኡ ድማ ሰብ ምስ ተወደአ ተመሊስኩም ኣብታ ናይ ቀደም ዕርክነትኩም መፂኹም ትኸውን ደሎ እዩ ዝብሎ ዘሎ ናይ ብሓቂ ንሰማዒ ደስ ዘመም ኢና ንርኢ ዘለና እዚ ድማ እቲ ፖለቲካ ናይዚ ሃገር እዚኣ እንታይ ከም ዝመስል The fact that he's a genocidal warmonger didn't change the fact that you were friends. No. I'm stating the fact. Before the genocide, yes. You mean you were friends? Yes. And after the genocide, you're friends. Just during the genocide, you weren't friends. We were fighting each other. We're at each other's yes, and thousands. No. I mean, let's not. ናይ ብሓቂ ጌታቸው ዝረኸባ ካል እዩ እስከ ተግባር እንታይ ብለው ንሽተይ ሰሚዕና ናብቲ ፖለቲካ ክምለስ ዓያተ ህዝቡ ከምታ ዝበልካ ያ ምንታን ክንከይድ ሕዚ that you spent years calling war criminals. You said Abiy Ahmed, and I'm quoting you, perfected genocide in በትግራይ ህዝብ ላይ ጄኖሳይድ ፈጽሟል ብለው እንደማይናገሩ አቶ ጌታቸው ረዳ ገለጹ። የጠቅላይ ሚኒስትር አብይ አህመድ አማካሪ ጌታቸው ረዳ አብይ የቅርብ ጓደኛዬ ነው፣ እርሱ ጄኖሳይድ ፈጽሟል ብሎ ነጥሎ መናገርም ተገቢ አይደለም ብለዋል። ጠቅላይ ሚኒስትር አብይን የትግራይ ህዝብ ሊያጠፋ የኤርትራና የአማራ ተስፋፊ ልሂቃንን ይዞ ዘምቷል። እርሱ ብሓፈሻ ብወገን ተጋሩ ከም ዝትሪእዎ ዘለኹም he is being slandered ከቢድ ዝኾነ መጥቃዕቲ ዝወርዶ ዘሎ and for a good reason ናይ ብሓቂ ሰብ እዚ ንሓደ ካብ ኩናት ካብ ደም ናይ ሰብ ዘይፀግብ መራሒ ክከላኸል ኢሉ ብምምፅኡ ናይ ብሓቂ ዝወረዶ ኣደራዕ ዝነበሮ ተፀላዕነትን ፀገምን መሊሱ ከም ዝበሲ ኮይኑ ዘሎ